ሃፍቲ ወይገንዘብ ክትገብር ትደልይዶ? በመጀመሪያ ሰላምታይ በመቀደም ከህፍተም ወይ ገንዘብ ከከብር ዘይደል ሊሰብ ይለን ኩል ጊዜ ነቶም ሐፋተም ክንረኸለና ከበዓል ቢልጌት ዋረን ባፌት ቤዞስ ከምኡውን በዓል ጃክማ ካሎት ካሎት ዳመሰሉ ነዚያቶም ነዚያም ስእልታት ዚያቶም ኩል ጊዜ ክንረን ኸለና እንታይ ንብል ከምዞም ሰባት ዚያቶም ኸውን ደል ይንብል እዚ ድማ ካብ ቅዱስ ቅን እድመጽዩ ጌጋ ይኮነን እንታይ ዳኒ ቅዱስ ቅን እዩ ስለዚ ኩል ግዜ ግን እንታይ ንገብር ንሕና እቲ ኣተኮረና ነቲ ስእልናታቶም እንታይ ንገብሮ ከምዚ ውፅኢት ስለ ዝኾነናቶም እንታይ ንብል ኣብቲ ሪዛልት እቲ እንታይ ንገብር ሞር ፎካስ ንገብር ኣድህቦና ኣብኡ ንገብር ማለት እዩ እቲ ትምኒትና ዝያዳ እንታይ ንገብር ኣብቲ ውፅኢት ንሳቶም ንበፅሕዎ ማለት እዩ ኣብ ገሊኡ ገሊኡ ሓሊፍዎ ሰባት እንታይ ገብር እዩ ነቲ ስእልታት ናቶም ናይዞም ሃፋቶም ኣብ ገዝኡ ይጥቅዑ ወይ ድማ ኣብ ሞባይሉ ገብሮ ንምንታይ እዩ ምሕር እንታይ እቲ ኣተኩርኡ ናፍቲ ናቶም በፂሖሞ ዘለዉ ንክበፅሕ ማለት እዩ ሕጂ ኩሉ ግዜ ነቲ ውፅኢት ጥራይ እንድሕሪ ክንርኦ ኮይና ሙሉእ ስእሊ የብልናን ማለት እዩ ሕጂታ ክንግብር ኣለና እቲ ብቕድሚኡ ዝነበረ ስእሊ ክነምፆ ክንክእል ኣለና ሕጂ ካብዚ ቢፎር ኤንድ ኣፍተር ንብሎ ዘለና ስእሊ ብዙሕ ትምህርቲ ክንምሃር ንኽእል ኢና ሓደ ካብኡ እንታይ እዩ ነዘን ክልተ ስእሊ እዚኣተ እንድሕር ድኣ ኣረሓሕቕናየን እንታይ ክንርኢ ኢና ነዘን ስእሊ መስርሕ ሓቕናየን ሓደ መስመር ንርኢ ኣለና እዚ መስመር ድማ እንታይ ይበሃል ብሪጅ ወይ ድማ ድልድል ካበይ ሕጂ ካብታ ናይ ቅድም ዝነበርዋ ስእሊ ናብታ ሓዳሽ ሕጂ በፂሐማ ዘለዉ ስእሊ ድወስድ ድልድል እዚ እዚ ድልድል እዚ ሕጂ እንታይ ንብሎ ፕሮሰስ ወይ ድማ ጆርኒ ንብሎ እዚ ድማ እቲ ፕሮሰስ ንሳቶም ድበፅሕዎ ማለት እዩ ድወሰደሎም ወይ ድማ ድኸድዎ መንገዲ እዩ እዚ መንገዲ ንብሎ ዘለና ሕጂ እንታይ ክኸውን ይኽእል እዩ ሓደ ትምህርቲ መፅሕፍቲ ምንባብ ክኸውን ይኽእል እዩ ከምኡ እውን እቲ ናቶም ማይንድሰት ትኽክል ክገብርዎ ማለት እቲ ኣተሓሳስብኦም ክቕይሩ ከለዉ ከምኡ እውን እንታይ ክኸውን ይኽእል እዩ ዕላማ ክገብሩ ከለዉ እዞም ሰባት እዚኣቶም ከምኡውን እቲ ስትራቴጂ ናቶም ክመርፁ ከለዉ ከምኡ እውን ፕላን ኣውፂኦም ውጥን ኣውፂኦም ክሰርሕሉ ከለዉ እዚ ኩሉ ኣብ ምንታይ ኣትዩ ኣሎ ኣብዚ ፕሮሰስ ንብሎ ነዚ ክጠቕሶ ዝፀናሕኩ ሕጂ ናይ ማይንድሰት ናይ ሓንጎል ከምኡውን ናይ ዕላምኦም ፕላኖም ገለምታት ውሽጥ ዝበለ ኣፍልጦ ክትገብር ንሕ ደሊኻ ኣብ ሓበሻ ኒውር ኣብ ኣቲኻ መንገዲ ኣገባበራ ገንዘብ ዝብል ኣብኡ ክትመሃሮ ትኽእል ኢኻ ግን እዚ ፕሮሰስ እዚ ሕጂ ንሕና እንታ ክንገብር ኣለና ኩሉ ግዜ ኣተኩሮና ኣብቲ መወዳእታ ስእሊ ክኸውን የብሉን ኣብ ምንታይ ዳ ክኸውን ኣለዎ ኣብቲ ፕሮሰስ ክኸውን ኣለዎ እዚ ፕሮሰስ እዚ ከመይ ኢሎም እዮም ሓሊፎምሞ እዚ መንገዲ ንሳቶም ዝኸድዎ ሲ እንታይ ዓይነት መንገዲ ሓሊፎም ኣለዉ ከመይ ገይሮም እዮም ናብዚ በፂሖም ዘለዉ ኢልና እንታ ክንገብር ኣለና እቲ ኣተኩረና ኣክንዲ ናብቲ ናይ መወዳእታ ስእሊ ናቶም ናበይ ክንገብሮ ኣለና ናብቲ ፕሮሰስ ናቶም ክንገብሮ ክንክእል ኣለና ንምንታይ ኩሉ ግዜ እቲ ሪዛልት መወዳእታ ደሊኻያ ዘለኻ ኣብ ቀረባ ግዜ ክትረኽቦ ትኽእል ኢኻ ወይ ድማ ኣብ ርሑቅ ግዜ ክትረኽቦ ትኽእል ኢኻ ስለዚ እቲ ምቕራብን ምርሓቕን ናይቲ መወዳእታ ውፅኢት ደሊኻያ ዘለኻ ዓይናይ ድውስኖ ሕጂ እቲ ፕሮሰስ ወይ ድማ እቲ መንገዲ ንስኡ ድወስኖ እንድሕ ድኣ እቲ ውፅኢት ናትካ ነዊሕ ካሎ እንታይ ማለት እዩ እቲ መንገዲ ድማ ነዊሕ ኣሎ ማለት እዩ እንድሕ ድኣ እቲ ውፅኢት ሓፂሩ እንታይ ማለት እዩ እቲ መንገዲ ድማ ሓፂሩሎ ማለት እዩ እቲ ፕሮሰስ ማለት እዩ እዚ ድማ ንምንታይ ይሕግዘና ንበሎ እንድሕ ድኣ እቲ ፕሮሰስ ደይንፈልጦ ኢና ወይ ድማ እቲ ፕሮሰስ ደይነተኩረሉ ኣብቲ ፕሮሰስ ወይ ድማ ነቲ ፕሮሰስ ዝያዳ ደይንሰርሓሉ እንድሕር ኮይንና ክንውሓና ከሎ ሓንሳብ ሓንሳብ እንታይ ንኸውን ተስፋ ክንቆርፅ ንኽእል ኢና እዚ ድማ ተስፋ ንሕ ክትቆርፅ ደይደሊኻ ነቲ ምንታይ ክትርኢ ኣለካ ነቲ ፕሮሰስ ክትሪኦ ኣለካ ነቲ መንገዲ ትኸዶ ዘለኻ ንዕኡ ክትሪኦ ክትክእል ኣለካ ድኣ እምበር ነቲ ውፅኢት ክትርኢ የብልካን ልክዕ ከምዚ ኣብ ሰሃራ ክትከየድ ከለኻ ኣብ ሰሃራ ክትከየድ ከለኻ ሕጂ ብማዕዶ እንታይ ይመስለካ ከምዚ ማይ ደሎ መስለካ እንድሕ ዳኣ ሓንጎልካ ናብታ ማይ ደላ ታድያ ወይ ድማ ብርሃን ደላ ታድያ ናብኣ ጥራይ እንድሕ ዳኣ ኣተኩረካ ጌርካ ነየናይ ከድክመካ እዩ እቲ መንገዲ ከድክመካ እዩ ኩሉ ግዜ እንታይ ክትገብር ኣለካ እቲ መንገዲ ዳኣ ከተተኩረሉ ኣለካ እምበር እቲ ናይ መወዳእታ እቲ ስእሊ ዘሎ ወይ ድማ ከምዝበልናዮ እቲ ልቺ ድዩ ወይ ድማ እቲ ማይ ድመስል ድዩ ናብኡ ኣተኩረካ ክትገብር የብልካን
نمتاي اتي منغدي نوح كخوني خالي سلاستي هنجبرالنا كل جيزي نابتي منغدي اتوكرنا هنجبرالنا زياده ابو صايتنا هنسرح كنكلالنا ستيب باي ستيب كمي غيرنا نخيدالنا نزه خنصنع كنكلالنا كمي غيرنا اخن بوصحينا اتي اكشن كتسرح كل خدمه توصي دماش انت هتجبرالك دمرمر كانت توصي تندع الرخا كابو ندع الرخا دما نابكال اي ستيب تخيد معناتي نابتي سالساي ستيب حج كلتي اتوكر خابي خونالو ኣብቲ ተሆዶደለኻ መንገዲ ኸውን ኣሎ ክንዲናበይ ናብቲ ውፅኢት ሕጂ እቲ ውፅኢት ኣይጠምቶ ኣይኮነን ወይ ድማ እቲ ውፅኢት ታሽሚቱ በሎ ማለት ረሳዓዮ ማለት ኣይኮነን ግን እቲ ውፅኢት ሓንሳብ ምስ ገበርካዮ እንታይ እዩ ሕጂ ዝያዳ ዘድልየካ ኣተክሮ ኣብቲ መንገዲ ንስኻ ተሆዶደለኻ እዚ እቲ ፕሮሰስ ንሱ እቲ ኣገዳሲ እዩ ኣብቲ ናብቲ ሪዛልት ደብፅሓካ ልክ ሕጂ ከምዞም ኩሉ ግዜ ኣብ ስእሊ ንሪኦ ማለት እዩ ናይዞም ቦዲ ቢልደርስ ዝበሃል ወይ ድማ ናይ ቅርፂ ናይ ኣካላት ዝገብሩ ማለት እዩ እዚኣቶም ሕጂ እንታይ ርኢኻ ኩሉ ግዜ እቲ ቅርፁ ከምዚ ነይሩ ዳሕራይ ተቅርፁ እንታይ ኮይኑ ከምዚ ኮይኑ ይብሉኻ ነዚ ቅርፂ እዚ ንክበፅሕ ግን እንድሕዳኣ ዘርጊሕናያ ማለት እታ ስእሊ ልክዕ ከምቲ ናይ ገንዘብ ዝበልናያ ልክዕ ዘስየም እንታይ ኣለዋ መንገዲ ኣለዋ ወይ ድማ ፕሮሰስ ኣለዋ እሱ ድማ እንታይ እዩ ካብ መጀመርያ ነቲ ናብቲ ጅም ምኻድካ እቲ ናይ ከብዲ ምግባርካ ናይ ሓፂን ምልዓልካ ኩሉ እዚ ኣበይዳኣቱ ኣብቲ ውሽጢ እዩ ነዚ ንድሕዳ ደይ ተቐሪብካሉ ንስኻ ድማ ንድሕዳ ደይ ሰሪሕካሉ ነቲ ናይ መወዳእታ ውፅኢት ክትረክብ ኣይትኽእልን ኢኻ ስእልካ ጥራይ ኮፍ ኢልካ ሓሊምካ ኣነ ከምዚ ውፅኢት ይደሊ የልካ ኮፍ ክትብል ኣይትኽእልን ኢኻ ስለዚ እንታይ ትገብር ነቲ ዘድልየካ ናብዚ ውፅኢት እዚ እቲ መንገዲ እንታይ ኢልካ ከድካ ናብቶም እንዳጂም ኣብኡ ክትዛረብ ወይ ድማ ነቶም ትሬኒን ድህቡ ንዖምታ ክትገብሮም ትኽእል ኢኻ ክትሓቶም ትኽእል ኢኻ ወይ ድማ ካብኣቶም ክትመሃር ትኽእል ኢኻ ንሳቶም ሽዑ እንታይ ይገብሩ ሓደ ብሓደ ታተ እንዳበሉ እንታይ ይገብሩኻ ናብቲ ደሊኻ ዘለኻ ሪዛልት ውፅኢት ናብኡ የብፅሑኻ ማለት እዩ እሱ ሕጂ ናይ መግቢ ምቕያር ክኸውን ይኽእል እዩ ናይ ጅም ትሰርሖ ስራሓት ክኸውን ይኽእል እዩ ናይ ብዙሕ ነገራት ኣሎ ኣበይ ኣብቲ መንገዲ ንስኻ ትኸዶ ናብቲ ደሊኻ ዘለኻ ውፅኢት ስለዚ ድማ እቲ ፕሮሰስ ፎካስ ናብቲ ፕሮሰስ ክንገብር ኣገዳሲ እዩ ካብ ምንታይ ካብቲ ናይ ውፅኢት ማለት እዩ ኩሉ ኣተኩሮና ኣበይ ክንገብር ኣለና ኣብቲ ፕሮሰስ ክንገብር ክንክእል ኣለና ልዕሊ እቲ ናይ ውፅኢት ኣብ መወዳእታ እንድሕዳ ሓድሽ ኮንካ ነዛ ቻነል ሳብስክራይብ ግበር ቤል ኖቲፊኬሽን ዝኾነ ሓድሽ ቪድዮ ከውርድ ከለኹ ሓበሬታ ክመፀከመተን እንድሕዳ ኣነሲ ብዛዕባ እዚ ፕሮሰስ መንገዲ ኣገባብራ ገንዘብ ዝብል ኣርእስ እንድሕዳ ክትፈልጥ ደሊኻ ኣብ ሃበሻኒውር ዶት ኮም ዘሎ ትምህርቲ ኣብኡ ከድካ እንተ ክትገብር ትኽእል ኢኻ ክትመሃር ትኽእል ኢኻ ብካልእ ቪድዮታት ክሳብ ንራኸብ ሰላም ቅነ